بسم الله والحمد لله والصلاة والسلام على رسول الله صلى الله عليه وسلم. وبعد، السلام عليكم ورحمة الله وبركاته. ዝቕጽል ሕቶና እንሻ ኣላህ። ኩሉ ግዜ ሳመር ክመጽእ እንከሎ ዝመላለስ ሕቶ ወይ ከዓ ዘጋጥመና ኣብ ህይወትና ከም እስላም መጠን ብዙሕ ሕቶ ዝመጽእ ሕቶ እዩ እንሻ ኣላህ ንርእየሉ ሎም መዓልቲ። ኣላ ወህዋ ሰላት ኣልዕሻ ኣብ ኤውሮፓን ኣብ ኣሜሪካ ከባቢን ገለገለን እቲ ሸፈቅ ኣልኣሕመር ወይ ከዓ ድኹል ልወቅት ኣልዕሻ ብጣዕሚ ዝድንጉየሉ፣ ብጣዕሚ ዝድንጉየሉ። ሃል መቕሪብን ዕሻን ጀምዕ ተቕዲም ክንገብር ይፍቀድ ዶ ዝብል ሕቶ እንሻ ኣላህ ንርእየሉ ኢና ሎም መዓልቲ። ኣልኣስል እቲ ክኸውን ዘለዎ፣ ናይ ግድን ክኸውን ዘለዎ፣ ኩሉ ሰላት ኣብ ወቅቱ ክስገድ። ፈጅር ናቱ ወቅቲ ኣለዎ። ፈጅር ሳድቅ ምስ ኮነ ድሕሪኡ ስጋብ ጥሉዕ ኣልፈጅር፣ ጥሉዕ ሸምስ፣ እዚ ወቅቲ ናይ ምንታይ እዩ? ወቅቲ ናይ ፈጅር እዩ። ወከዛሊክ ዙሁር ከዓኒ ካብቲ ከብዲ ናይ ሰማይ ናብ ምዕራብ እንተ ደኣ ኣቢላ ፀሓይ ጀሚሩ ዘሎ ስጋብ ኩሉ ፅላለት ነነፍሱ ዲስታንስ ናቱ ዓቐን ስጋብ ዝበፅሕ እቲ ፅላለት ናቱ ወቅቲ ናይ ዙህሪ እዩ። ድሕሪኡ ጠዋሊ ዓስሪ ኣቱ ስጋብ ፀሓይ ትዓርብ። ካብ ፀሓይ ዓሪባ ከዓኒ ስጋብ ሸፈቅ ኣልኣሕመር ዝጠፍእ ኣብ ሰማይ ዘሎ፣ ኣብ ምዕራብ ከባቢ ኣብ ሰማይ ዝረአ ቀይሕ ነገር፣ እሱ ከዓ ምስ ጠፍአ ከዓ እንታይ ይኣቱ? ሸፈቅ፣ ሰላት ኣልዕሻ ይኣቱ። ሰላት ኣልዕሻ ከዓኒ ፍርቂ ለይቲ ይውዳእ። ፍርቂ ለይቲ ይውዳእ። ፍርቂ ለይቲ ኩሉ ግዜ ሓደ ኣይኮነን። ናቱ ዝኸኣለ ካልኩሌሽን ኣለዎ። እንሻ ኣላህ ካልእ ግዜ ክንሪኦ ኢና። ኣልሙሂም መዓልቲ ይነውሕ ኣብ ሳመር፣ ለይቲ ይሓጽር። ገለገለ ሰባት ከምኡውን ተምሃሮ ይሽገሩ፣ ብጣዕሚ ይሽገሩ። ስለዚ ዑለማ እንታይ ይብሉ? ንደሩራ ኣልኣስል እንታይ ኢልና? إن الصلاة كانت على المؤمنين كتابا موقوتا። ኣይ ዝጅምረሉ ግዜ ኣሎ፣ ዝውድኣሉ ግዜ ኣሎ። እቲ ሰላት ኣብቲ ወቅቱ ክስገድ ኣለዎ። ስለዚ እቲ ኣልዕሻ ወላ ሰዓት 11:30 ወላ ሰዓት 12 እንተ ደኣ ዝኣቱ ኮይኑ ተጸቢና እንታይ ክንገብር ኣለና? ኣብቲ ወቅታ ክንሰግድ ኣለና። هذا الأصل። ኣነስ ኣይክእልን እየ፣ ክትስእ ኣይክእልን እየ፣ ስራሕ ውዒለ፣ እንደገና ትስእ ኢለ፣ ድሕሪኡ እውን ኣብ ሱብሒ ጠዋሊ ንስራሕ እየ ዝወፍር፣ ትምህርቲ እየ ዝወፍር፣ ካብ ዓቕመይ ንላዕሊ እዩ። እንተ ደኣ ደቂሰ ክትስእ ኣይክእልን እየ እንተ ደኣ ኢልና፣ ኣብዚ እዋን እዚ እንሻ ኣላህ ሊደሩራ ሽግር ስለ ዝኾነ፣ ከምቲ ኣብ ማይን ኣብ ፍርህን ዝተፈቐደልና ጀምዕ፣ ኣብ ሰፈርን መገሻን ዝተፈቐደልና ጀምዕ፣ እዚ ኸዓ ካብኡ ዘይውሕድ ዓቕሚ፣ ካብ ዓቕምኻ ንላዕሊ ምስ ዝኸውን ነቲ ልዕሻ ምጽባይ፣ ኣብዚ እዋን እዚ እንታይ ክንገብሮ? ጀምዕ ተቕዲም መዓል መቕሪብ ክንሰግዶ ልዕሻ ንኽእል ኢና፣ እንሻ ኣላህ ይፍቀደልና እዩ። ግን ኩሉ ግዜ ኣይኮነን። ኩሉ ግዜ ኮንካን ተማሃራይ፣ መሰለን ቀዳምን ሰንበትን እንተ ደኣ ትዕርፍ ኮንካ፣ ኣብተን ቀዳምን ሰንበትን ናይ ግድን እንታይ ክትገብር ኣለካ? ኣብ ወቕቲ ክትሰግዶ ኣለካ። ወይ ከዓ ሰራሕተኛ ኮንካ ወሃከዛ ክልተ ሰለስተ መዓልቲ ዕረፍቲ እንተ ደኣ ኣለካ፣ ኣብተን ክልተ ሰለስተ መዓልቲ ላዝም ጠጠው ኢልካ ክትጽበይ ኣለካ ልዕሻ። ናይ ግድን ኮይኑ ትሰርሓሉ ወይ ትምህርቲ ትኸደሉ ወይ ከዓኒ ክትስእ ኣይክእልን እየ ኢልካ ነብስኻ እንተ ደኣ ተኣማሚንካ፣ ካብ ድቃስ ኣልዕሻ ካብ ተሕልፎ፣ ኣብዚ እዋን እዚ ንምኽንያት፣ ቅቡል ዝኾነ ምኽንያት ካብ ዓቕሚ ንላዕሊ ምስ ዝኾነካ፣ እንሻ ኣላህ ጀምዕ ተቕዲም ምስ መቕሪብ ጌርና ክንሰግዳ እንሻ ኣላህ ይፍቀድ እዩ። للضرورة هكذا يفتون أهل العلم. والله تعالى أعلم. صلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.